ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ረቡዕ 5 ሚያዝያ 2023 እዩ። ምክትታልኩም እናዓደምና ከም ወትሩ ዜና ከነቕድም ኢና። ፈለማ ኣርእስታቱ። ጭፍራ መራኽብ ኲናት ሩስያ ኣብ ጅቡቲ ቀንየን። ላዕለዎት ሰበ ስልጣን ደቡብ ሱዳን ብገበን ምግሃስ ሰብኣዊ መሰላት ተኸሲሶም። መበል 90 ዓመት ልደቱ ዝጸንበለ ፕረዚደንት ካሜሮን ኣብ 2025 ኣብ ዝካየድ ምርጫ ክወዳደር ምዃኑ ተገሊጹ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዜና ብዝርዝር። ጭፍራ መራኽብ ኲናት ሩስያ ኣብ ወደብ ጅቡቲ ከም ዝቐነያ ተሓቢሩ። ጋዜጣ ሩስያ ቱደይ ኣብ ዘቕረበቶ ጸብጻብ፣ ኣድሚራል ጎርኮቭን ካማን ብዝተባህላ ክልተ ዓበይቲ መራኽብ ኲናት ዝተመርሓ እተን ጭፍራ፣ ብ26 መጋቢት ናብ ወደብ ጅቡቲ ድሕሪ ምጽግዐን ኣብታ ሃገር ንሳልስቲ ከም ዝጸንሓ ኣረጋጊጻ። ምስተን መራኽብ ዝመጹ ወተሃደራውያን መኮንናት ምስ ጅቡታውያን መዛናኦም ብምርኻብ ኣብ ምትሕግጋዝ ዘተኮረ ምይይጥ ከም ዘካየዱ ኤምባሲ ሩስያ ኣብ ጅቡቲ ብወገኑ ኣብ ዝዘርግሖ ናይ ትዊተር መልእኽቲ ኣፍሊጡ። ዕላማ ዑደት እተን መራኽብ ብቐንዱ ኣብ ዞባ ቀይሕ ባሕሪ ውሑስ ምንቅስቓስ ባሕርያ ንምርግጋጽ ብዝምልከት ምስ ጅቡቲ ንምምይያጥ ምዃኑ ዘነጸረ እቲ ኤምባሲ፣ ንእግረ መንገዱ ዝምድና ክልቲኤን ሃገራት ኣብ 3 ሚያዝያ 1978 ዝጀመረሉ መበል 45 ዓመቱ ንምዝካር ምዃኑ ጠቒሱ። ኣብ ጅቡቲ ቀዋሚ ወተሃደራዊ መዓስከራት ኣሜሪካ፣ ፈረንሳን ቻይናን ከም ዘሎ ይፍለጥ። ኣብ ቀይሕ ባሕሪ ቀዋሚ መደበር ሓይሊ ባሕሪ እተናዲ ዘላ ሩስያ ብወገና፣ ምስ ሱዳን፣ ኤርትራን ጅቡትን ትመያየጥ ምህላዋ ክሕበር ጸኒሑ እዩ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ሩስያዊ መዘንኡ ሰርጌ ላቭሮቭ ዝሓለፈ ወርሒ ኣብ ከተማ ሶቺ ተራኺቡ ክመያየጥ እንከሎ፣ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዮሱፍ ብወገኑ ዝሓለፈ ዓመት ኣብ ወርሒ ሰነ ንተመሳሳሊ ዘተ ናብታ ሃገር ገይሹ ምንባሩ ኣይርሳዕን። ሩስያ ብዘይካቲ ኣብ ቀይሕ ባሕሪ እተቋምቶ ዘላ ምህናጽ መደበር ሓይሊ ባሕሪ፣ ኣብ ካልእ ክፍሊ ኣህጉር ኣፍሪቃ እውን ወተሃደራውን ፖለቲካውን ጽልዋታታ ንምስፋሕ ዝዓለመ ብሚኒስተር ሰርጌ ላቭሮቭ ዝምራሕ ተደጋጋሚ ዑደት ተካይድ ከም ዘላ ይፍለጥ። ብሕቡራት ሃገራት ዝቖመ መርማሪ ኮሚሽን ምግሃስ ሰብኣዊ መሰላት፣ ላዕለዎት ሰበ ስልጣን መንግስቲ ደቡብ ሱዳን ከበድቲ ምግሃስ ሰብኣዊ መሰላት ከም ዝፈጸሙ ከሲሱ። እቲ ኮሚሽን ብ3 ሚያዝያ ኣብ ዝዘርግሖ ሓድሽ ጸብጻብ፣ እቶም ብምግሃስ ሰብኣዊ መሰላት ዝተኸሰሱ ሰበ ስልጣን ደቡብ ሱዳን ብገበን ክሕተቱ ከም ዝግባእ ኣስሚሩሉ። ክኢላታት ናይቲ መርመራ ኣብ ሽዱሽተ ዞባታት ደቡብ ሱዳን ኣብ ዘካየድዎ ኣስታት ሓደ ዓመት ዝወሰደ ምእካብ ሓበሬታን መጽናዕትን፣ ኣብታ ሃገር ጃምላዊ ቅትለትን ግዱድ ጾታዊ ዓመጽ ኣብ ልዕሊ ደቂ ኣንስትዮን ዝርከቦ ገበናት ከም ዝተፈጸመ ኣረጋጊጹ። ብገበን ምግሃስ ሰብኣዊ መሰላት ተኸሲሶም ካብ ዘለዉ ሰበ ስልጣን ደቡብ ሱዳን፣ ላዕለዋይ ኣዛዚ ሰራዊት ሌተናንት ጀነራል ቶይ ቻንን ኣመሓዳሪ ናይቲ ዝበዝሐ እዋን ግጭት ዝካየደሉ ዘሎ ዞባ ዩኒቲ ጆሴፍ ሞንቶይልን ይርከብዎም። መንግስቲ ደቡብ ሱዳን ኣብ ምጽራይ እቲ ገበናት ምስታ ብሕቡራት ሃገራት ዝቖመት ኮሚሽን ክተሓባበር ምዃኑ እኳ እንተጠቐሰ፣ ተኸሲሶም ዘለዉ ወተሃደራውን ሲቪላውን ሰበ ስልጣናቱ ናብ ፍርዲ ከቕርብ ግና ፍቓደኛ ከም ዘይኮነ ኣባላት ናይታ ኮሚሽን ይወቕሱ። ካብ 2011 ኣትሒዛ ካብ ሱዳን ተፈልያ ናጻ ሃገር ኮይና ዘላ ደቡብ ሱዳን፣ ኣብዚ ዝሓለፈ 12 ዓመታት ካብ ኲናት ሓድሕድ ኣዕሪፋ ኣይትፈልጥን እያ። እታ ሃገር ገና ዘይተፈትሑ ፖለቲካውን ቁጠባውን ብድሆታት እናሃለዋ፣ ኣብ ዴሞክራሲያዊት ሪፐብሊክ ኮንጎ ተኸሲቱ ናብ ዘሎ ግጭት ሰራዊታ ምልኣኻ ካልእ ኣብዚ ሰሙን ከዘራርብ ዝቐነየ ጉዳይ እዩ። ደቡብ ሱዳን ኣሰር ኬንያን ዩጋንዳን ብምስዓብ፣ ኣንጻር እቲ M23 ዝፍለጥ ኣብ ምዕራብ ኮንጎ ዝንቀሳቐስ ዕጡቕ ጉጅለ ሓባራዊ መጥቃዕቲ ንምክያድ እያ ሰራዊታ ናብታ ሃገር ልኢኻ ዘላ። እዚ ከምዚ ኢሉ እንከሎ፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ልኡኽ መንግስቲ ኤርትራ፣ ብዛዕባ ህሉው ኩነታት ደቡብ ሱዳንን ዝምድና ምስ ኤርትራን ብዝምልከት ንምምይያጥ ናብታ ሃገር ኣትዩ። እቲ ልኡኽ ብ4 ሚያዝያ ናብ ጁባ ኣብ ዝኣተወሉ፣ ካብ ፕረዚደንት ኢሳያስ ኣፈወርቂ ዝተላእከ ደብዳቤ ናብ ፕረዚደንት ሳልቫ ኪር ከም ዘብጽሐ ኣገልግሎት ዜና ኤርትራ ገሊጹ። ንካሜሮን ን40 ዓመታት ዝመርሐን ዝሓለፈ ወርሒ መበል 90 ዓመት ልደቱ ዝጸንበለን ፕረዚደንት ፖል ቢያ፣ ኣብ 2025 ኣብ ዝካየድ ምርጫ ክወዳደር ምዃኑ መርበባት ዜና እታ ሃገር ኣሚተን። ብህይወት ካብ ዘለዉ ዝሸምገሉ መራሕቲ ሃገራት ቀዳማይ ቦታ ሒዙ ዘሎ ፕረዚደንት ቢያ፣ ኣብ ዝቕጽል ምርጫ ክሳተፍ እንተወሲኑ፣ ክሳብ 97 ዓመት ዕድሚኡ ወይ ድማ ልዕሊኡ ኣብ ስልጣን ክቕጽል እዩ። ፖል ቢያ ንመበል 90 ዓመት ልደቱ ኣብ ከተማ ያውንዴ ኣብ ዝርከብ ልዕሊ 5,000 ሰባት ኣብ ዝሕዝ ዘመናዊ ኣዳራሽ ብሙዚቃን ዝተፈላለየ ምርኢታትን እዩ ጸንቢልዎ። ድሕሪ እቲ ጽምብል ደገፍቱ ገና ኣብ ስልጣን ክቕጽል ድሌት ከም ዘለዎም ክምነይሉ እንከለዉ፣ ኣብዚ ዝሓለፈ 40 ዓመታት ካልእ መራሒ ርእዮም ዘይፈልጡ ብዙሓት ዜጋታት እታ ሃገር ግና ተቓውሞታቶም ኣስሚዖም። ካብ ሃገራት ኣፍሪቃን ዓለምን ን43 ዓመታት ስልጣን ብምብሓቱ ኣብ ቀዳማይ ደረጃ ተሰሪዑ ዝርከብ ወዲ 80 ዓመት ፕረዚደንት ኢኳቶርያል ጊኒ ቴዎዶር ኦቢያንግ እዩ። ዝሓለፈ ወርሒ መበል 90 ዓመቱ ዝጸንበለን እቲ ዝሸምገለ መራሕን ኮይኑ ዘሎ ፕረዚደንት ካሜሮን ፖል ቢያ ካልኣይ ኮይኑ ይስዕቦ ኣሎ። ብምንዋሕ ዕድመ ስልጣን ኣብ ኣፍሪቃ ሳልሳይ ደረጃ ሒዙ ዝርከብ ንኮንጎ ብራዛቪል ን38 ዓመታት ዝመርሐ ወዲ 78 ዓመት ፕረዚደንት ዴኒስ ሳሶ ንጌሶ እዩ። ኣብ ተመሳሳሊ ክሊ ዕድመ ዝርከብ ፕረዚደንት ዩጋንዳ ዩወሪ ሙሴቬኒ ን36 ዓመታት ኣብ ስልጣን ብምጽናሕ ራብዓይ ኣሎ። ወዲ 18 ዓመት እንከሎ ኣብ 1986 ስልጣን ካብ ወለዱ ተረኪቡ ስዋዚላንድ ንትበሃል ዝነበረት ሃገረ ኤስዋቲኒ ን36 ዓመታት ዝመርሕ ዘሎ ንጉስ ምስዋቲ ሳልሳይ እውን ብፕረዚደንት ዩጋንዳ ብሒደት ኣዋርሕ ጥራይ ተበሊጹ ሓሙሻይ ደረጃ ይሕዝ። ኣብ ኣፍሪቃ ካብ ዘለዉ መራሕቲ ኣብ ስልጣን ብዝጸንሕዎ ብዝሒ ዓመታት ኣብ ሻድሻይ ደረጃ ተሰሪዑ ዘሎ ድማ ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ እዩ። ክቡራት ሰማዕቲ፣ ዜና ተዛዚሙ ኣሎ።